ሰላም ተኸታተልቲ ዓውዲ መሪሕነት መደብ፣ ናይ ሎሚ መዓንቲ ሒዘልኩም መፂእ ዘለኹ ሕፅር ዝበለት መልእኽቲ፣ ብሉፅ መራሒ ንርእሱ ኪንዮ ኣመሓዳሪ ምዃን ዝርኣ ዝብል ሓሳብ ክህልዎ እዩ። ብዙሕ ግዜ መራሕን ማለት ሊደር ኢልና ንፅውዖ፣ ከምኡ ከዓ ኣመሓዳሪ፣ ሓላፊ ወይ ኣካያዲ ንብሎ፣ ብእንግሊዝኛ ድማ ኣድሚኒስትሬተር፣ ማናጀር፣ ሓደ ሓደ ግዜ እውን ቦስ ንብሎ ወይ ከዓ ሓለቓ ንብሎ። ንሕና እውን ከም ሓደ ጌርና ኢና ንወስዶም፣ ግን እዞም ክልተ ዝዛመዱ ወይ ከዓ ዝመሳሰሉ ነገራት እኳ እንተኾኑ ግን ዝተፈላለዩ ምዃኑ ሎሚ መዓንቲ ንግረ መንገድና ክንርኢ ኢና። ኣብ ዝሓለፈ እዋናት መራሒ ማለት እንታይ ማለት እዩ ዝብል ብዛዕባኡ ተንቲነ ስለ ዘለኹ ኣብዚ ሎሚ መዓንቲ እዚ ግዜ ኣይክወስድን እየ። ግን ብሕፅር ዝበለ ግን መራሒ ዝብል በቲ ናይ ትግርኛ መዝገበ ቃላት ዝረኣናዮ እንታይ ዝብል ነይሩ? ኣካያዲ፣ ኣንቀሳቓሲ፣ ዝዝውር፣ ጉዕዞ ዝመርሕ፣ ናይ ሙዚቃ፣ ድራማ፣ ወይ ፊልም ወዘተ ኣሰራርሓ ዘካይድ፣ ኣይሮፕላን ዝመርሕ፣ ኣንፈት ዘትሕዝ ወይ ከዓ ቀዲሙ ዝጓዓዝ፣ ሓላፍነት ዝወስድ፣ ሓላፊ፣ ሓላፍነት ዝወስድ ዝብል ርኢና ነርና። ብፍላይ ድማ ከዓኒ ንሙዚቀኛታት ብዝምልከት ልክዕ ከምቲ ንሓደ ኳየር ወይ ከዓ መዘምራን ዓይነት ዝመርሕ፣ እቲ ንሱ ባዕሉ ዝዝምር ወይ ከዓ ባዕሉ ሙዚቃ ዝፃወት ዘይኮነስ ነቶም ናይ ዝተፈላለየ ክእለት፣ ናይ ዜማ ክእለትን ብቕዓትን ዘለዎም፣ ከምኡ ድማ ናይ ሙዚቃ ምፅዋት ዝተፈላለየ ዓይነት ሙዚቃ ዝፃወቱ ኣቀናባቢሮም ንክኸዱ ኣብ ቅድሚት ኮይኑ ምልክት እናሃበ ዝመርሖም እዩ ኢልና። ስለዚ ከምኡ ድማ መራሒ ነቶም ዝተፈላለዩ ውህበትን ፀጋታትን ዘለዎም ኣብቲ ንሱ ዝመርሖ ዘሎ ትካል ድዩ ወይ ከዓ ጉጅለ ንዘለዎም ውህበታት ኣለዓዒሉ ኣነቓቒሑ ብሓደ ሰሚሩ ናብ ሓደ ዝመርሕ ወይ ከዓ ዝወስድ እዩ ዝብል ርኢና ነርና። ኣመሓዳሪ ማለት ከ እንታይ ማለት እዩ ዝብል ከዓ ብሕፅር ዝበለ ክንርኢ ኢና። ኣመሓዳሪ ድማ ኣብቲ ናይ ትግርኛ መዝገበ ቃላት እንታይ ኢልዎ ኣሎ? ሓደ ጉልቲ መሬት ወይ ቦታ ንኸመሓድር ብሕጊ ስልጣን ዝተዋህቦ ሰብ። ስለዚ ንዋንን ንቤት ትምህርቲ ወይ ንመንግስታዊ ጉዳይ ዘመሓድር ሰብ ኢልዎ ኣሎ። ስለዚ ኣመሓደረ ኣፈፃፅማ፣ ኣጠቓቕማ ወይ ድማ ኣገባብ ናይ ሓደ ነገር ምቁፅፃር፣ ከምዚ ገንዘብ ከመይ ጌርካ ይጠፍእ ወይ ከዓ ባጀት ስላዕ ዝኣመሰለ ነገራት የካይድ ወይ ከዓ ይርኢ ማለት እዩ። ብመበቆሎም ዝዛመዱ ሓሳብ ምስዞም ዝዛመዱ ቃላት ተሪእና፣ ሓዳር፣ መሕደሪ፣ ሕብረት፣ ሕብሪ እውን ንርኢና። ምስ ዝመሳሰል ድማ ኣካያዲ ንብሎ ወይ ከዓ ዲሬክተር ንብሎ ተመሳሳሊ ናይ ኣመሓደሪ ቃል ኮይኑ ምስኦም ዝሰማምዑ ወይ ከዓ ዝኸዱ መበቆል ዘለዎም ድማ ኣከበ፣ ኣኼባ፣ ኣከባቢ፣ ከባቢ፣ ኣካቢ ዝብል ንርኢ ማለት ኢና። ስለዚ እንታይ ብሕፅር ዝበለ ኣመሓዳሪ ንንዋታት፣ ንኩነታት፣ ንግዜን ኣዋሂዱ ዘመሓድር፣ ዝኣሊ፣ ዝጥርንፍ፣ ዘፈፅም ምዃኑ ኢና ንርኢ ማለት። ስለዚ ሓደ ሰብ ስልጣን ክወሃቦ ከሎ ንኸመሓድር ይወሃቦ፣ ብኡ ግን ካብኡ ደው ከይበለ ግና ኪንዮ ምምሕዳር ክመርሕ ክኽእል ኣለዎ። ምክንያቱ ስልጣን እቲ ዝዓበየ ዕድል መራሒ ንክትከውን ዝህበካ ኣፍ ደገ እያ ዝብሎ። ከምዚ ኢልና እቲ ዝዓበየ ጌጋ ርድኢት ኢለ ዝሓስቦ ግን ኣነ ግና ሓደ ሰብ ፅቡቕ ስለ ዘመሓደረ ወይ ከዓኒ ንፉዕ ኣመሓደረ ስለ ዝኾነ ንፉዕ መራሒ ማለት ኣይኮነን። ብኣንጻሩ ግና ንፉዕ መራሒ ግና ንፉዕ ኣመሓደሪ ኮይኑ ክርከብ ተኽእሎ ኣሎ ማለት እዩ። ከምዚ ኢልና እምበኣር እስኪ ገለ ፍልልያት ክንርኢ ኢና ኣብ መንጎ መራሕን ከምኡ ከዓ ኣመሓዳሪ ወይ ከዓ ሓለቓ ኢልና ንፅውዖ ወይ ከዓ ኣካያዲ ኢልና ንፅውዖ ሊደር፣ ከምኡ ከዓ ኣብ መንጎ ማናጀር ን ኣድሚኒስትሬተር ዝብል ሓሳብ ክንርኢ ኢና። ስለዚ መራሒ ይጸሉ፣ ኣመሓዳሪ ይእዝዝ። መራሒ የለዓዕል ወይ ከዓ ሞቢላይዝ ይገብር፣ ኣመሓዳሪ ግን ይውድብ፣ ይሰርዕ ወይ ከዓ ኦርጋናይዝ ይገብር። መራሒ ጀማሪ ወይ ከዓ ፈላሚ እዩ፣ ኣመሓዳሪ ግና ኣካያዲ ናይቲ ዝተጀመረ እዩ። መራሒ በዓል ራእይ ወይ ከዓ ቪዥነሪ እዩ፣ ኣመሓዳሪ ግና በዓል ሸቶ እዩ ወይ ከዓ ጎል ኦሪየንትድ እዩ ማለት እዩ። መራሒ ካብ መንፅር ዝተዋሃቦ እዩ ዝመርሕ ወይ ከዓ ዝምርኮስ፣ ኣብ ህያቡ ወይ ኣብ ተውህቦ እዩ። ኣመሓዳሪ ግና ኣብ ዝተዋሃቦ ስልጣን እዩ ዝምርኮስ ወይ ከዓ ኣውቶሪቲ። መራሒ ንሰባት የንብብ፣ ኣመሓዳሪ ግና ንወረቐታት እዩ ዘንብብ። መራሒ ኣብ ልቢ ሰባት ይፅሕፍ ወይ ከዓ ፍሉይ ዝኾነ ጦብላሕታ የሕድር። ኣመሓዳሪ ግና ሰባት ብመምርሒ ክኸዱ ይእዝዝ ወይ ከዓ ይእምት። መራሒ ንሰባት ተባላሕነት ክሓስቡ ወይ ከዓ ከማዕብሉ ይገብር። ኣመሓዳሪ ግና ንሰባት ብልሕነት ምስራሕ የርኢ። መራሒ ሓቢርናን ወይ ከዓ ብሓደ ኮይንና ንዝብል ኣተሓሳስባ ዘለዎ ኣተኩሩ ኣብ ጉጅላዊ ኮይኑ፣ ኣመሓዳሪ ግና ኣነ ንስኻትኩም ዝብል ርድኢት ይቕድሞ። ስለዚ ውልቃዊ እዩ መብዛሕትኡ ግዜ። መራሒ ሱር ወይ ከዓ መበቆል ዘጋጥሙ ጸገማት የለሊ፣ ኣመሓዳሪ ግና ንጸገማት እዩ መብዛሕትኡ ግዜ ዝሕክም። መራሒ ንዝመጹ ጸገማት ከም ዕድላት ገይሩ ይወስዶም፣ ኣመሓዳሪ ግና ንዝመጹ ጸገማት ከም ብድሆታት ገይሩ እዩ ዝሪኦም። መራሒ ብመድሕን ብውሕስነት ኣይውሰንን፣ ማለት ሪስክ ቴከር እዩ። ኣመሓዳሪ ግና ብውሕስነት ምቕጻል ይመርጽ፣ ማለት ሪስክ ኣቮይድ ይገብር፣ ወይ ከዓ ነቲ ዘሎ ሪስክ ኮንትሮል ምግባር እዩ ዝፍትን ዝብል ሓሳብ ክህልዎ ኣሎ ማለት እዩ። ካልእ ድማ መራሒ ምስ ሰባት ርክብ ማለት ሪሌሽንሺፕ ኦሪየንትድ እዩ፣ ምስ ሰባት። ኣመሓዳሪ ግና ኣብ ቁሳዊን ኣብ ንዋታውን ዝግበሩ ነገራት እዩ ዘተኩር። መራሒ ናይ ርሑቕ ጠመተ ኣለዎ፣ ኣመሓዳሪ ግና ናይ ቀረባ ወይ ከዓ ናይ ሕጂ ዘሎ እዩ ዝጥምት። መራሒ ኣቓልቡ ኣብ ውጽኢት ወይ ከዓ ኣብ ሪዛልት ዝተመስረተ ኮይኑ፣ ኣመሓዳሪ ግና ኣቓልቡ ኣብ መስርሓት ወይ ኣብ ምክያድ ኣብ ፕሮሰስ ዝተመርኮሰ እዩ። መራሒ ለውጢ የምጽእ፣ ኣመሓዳሪ ግና ዝመጸ ለውጢ ዝኣልን ዘመሓድርን። መራሒ ኣተኩሩ ንዘጋጥሙ ጸገማት ብቐጻሊ ብሉጽ መፍትሒ እዩ ዘናዲ። ኣመሓዳሪ ግና ብዙሕ ግዜ ምስ ዘጋጥሙ ሽግራት ወይ ከዓ ጸገማት ምንባር ይመርጽ። መራሒ ኣተኩሩ ናበይ የብል ክኾን ከሎ፣ ኣመሓዳሪ ግና እንታይ ይግበር ኣሎ እዩ ዘተኩር ማለት እዩ። መራሒ ብዝስምዑ ሕሹኽሹኻት ኣቐዲሙ ይሰምዖም፣ ኣመሓዳሪ ግና ኣውያት ምስ ኮነ እዩ ዘርክበሎም። መራሒ ኣብ ውስናት ነገራት እዩ ኢዱ ዘእቱ፣ ኣመሓዳሪ ግና ዳርጋ ኣብ ኩሉ ወይ ከዓ ኣብ ብዙሕ ኢዱ ከእቱ ይረአ። መራሒ መሃዝነት የማዕብል ወይ ከዓ ክሪኤቲቪቲ ማለት እዩ። ኣመሓዳሪ ግና ዘሎ ኣብ ምብዛሕ ወይ ከዓ ኮፒ ኣብ ምግባር እዩ ዘተኩር። መራሒ ምስ ዘለዉ መዓይቱ ወይ ድማ መዓይተይ መሳርሕተይ ኢሉ ክሪኦም ከሎ፣ ኣመሓዳሪ ግና ኣብ ትሕታይ ኮይኖም ዝዓዩ ወይ ከዓ ዝሰርሑ ኢሉ እዩ ዝሪኦም። ስለዚ ብሉጽ መራሒ ክኸውን ክዓቢ ዝጸንሐ ከመሓድር ይጸንሕ እሞ ካብ ምምሕዳር ሓሊፉ ንኻልኦት ሓላፍነት ወይ ከዓ ሕድሪ ብምሃብ ኣተኩሩ ኣብ ምምራሕ እዩ ዝገብር ማለት እዩ። ስለዚ ብሉጽ መራሒ ኮንካ ክትርከብ ብዝተኻእለካ መጠን ካብ ምምሕዳር ኣብ ምምራሕ ምትኳር እዩ እቲ ዝበለጸ። እዚ ክብል ከለኹ ምምሕዳር ኣገዳሲ ኣይኮነን ዝበልኹ፣ ንመራሒ ግና እሱ ካልኣዊ እምበር ቀዳማዊ ክኸውን ጽቡቕ ኣይኮነን። ስለዚ ብሉጽ መራሒ ምስዚ ድማ እንታይ ይገብር? ዘመሓድሩ ዝረኣዮም ብቕዓት ወይ ከዓ ተኽእሎ ዘለዎም ንዝብሎም ድማ ካብ ኣመሓደርቲ ናብ መራሕቲ ንክኾኑ የፍርዮም ወይ ከዓ የዕብዮም ወይ ከዓ የሰጋግሮም ማለት እዩ። ከምቲ ሓደ ጸሓፊ ዝበሎ፣ ኣብ መወዳእታ ኣብዛ ዓለም እዚኣ ዝብጀወ ነገር እንተሎ ስኒ ቁሳዊ ነገራት ማለት ህንጻታት፣ ዓበይቲ ነገራት፣ ገንዘብ፣ ፋብሪካታት፣ ካልእ ኩባንያታት እውን ኣይኮነን፣ ሰብ እዩ ኢሉ። ስለዚ እቲ ዝዓበየ ብሉጽ መራሒ ካብ ኣመሓዳሪ መራሒ ዝገብሮ ዘዋፍር ኣብ ሰባት ማለት ናይ ሰባት ፍርያማነት እዩ ዘገድሶ ማለት እዩ። ብኻልእ ኣዘራርባ ኣብ መወዳእታ ዝገድፎ ሓድጊ ድማ ንብረት ቁሳዊ ነገራት ዘይኮነስ ሰባት እዩ ኣብ እዛ ምድሪ እዚኣ ገዲፉ ዝኸይድ። ስለዚ እቲ ዝዓበየ ብሉጽ መራሒ ድማ ንዑ ዝመስሉ ኣፍርዩ ምኻድ እዩ ኢልና ከም ዝበልናዮ እቲ ቅድሚ ሕጂ ማለት እዩ። ሓድጊ ወይ ከዓ ውርሻ ወይ ከዓ ሌገሲ ኢልና ንጽውዖ ማለት እዩ። በዚ ኣብነት ክኾነና ዝኽእል ንፉዕ ኣመሓዳሪ ዝመስል ዝነበረ ግን ካብ ምሕደራ ሓሊፉ ብሉጽ መራሒ ኮይኑ ዝተረኽበ ሓደ ንረኽቦ ሙሴ ዝበሃል እዩ። ኣብ ዘጸኣት 18 ከም ነንብቦ ነቲ ኩሉ ነገር ኢዱ ዘእቱ ኣብ ኩሉ ነገር ከዓኒ ንሱ ባዕሉ ዝገብር ዝነበረ እዩ ነይሩ። ግን ሓደ መዓልቲ የትሮ ዝበሃል ሓሙኡ መጺኡ ምኽሪ ክልግሰሉ ከሎ ትሑት ልቢ ስለ ዝነበሮ እቲ ዝሃቦ ምኽሪ ድማ እንታይ ነይሩ እንተ ኢልና፣ ንስኻ እዚ ኩሉ ነገር ባዕልኻ ትስከሞ ኣለኻ፣ ንስኻ ትደክም፣ እቲ ትመርሖ ዘለኻ ሰብ ድማ ተዳኽሞ ኣለኻ እሞ ሓለቓ ሽሕ ሓለቓ ሚእቲ ኢልካ ሰባት ኣሰልጥን መሃሮም፣ እቲ ሕጊ ድማ ኣርእዮም እሞ እቲ ከቢድ ንስኻ ባዕልኻ ትፈትሖ፣ እቲ ዘዝቐለ ግና ንሳቶም እንታይ ገብሮ ይፍትሕዎ ኢሉ ከምዚ ገይሩ ዝተፈላለየ ናይ ዕዮ ምምርቕሓት ገይሩ ናይ ስልጣን ተዋረድ ዓይነት ነገር ንክገብር ምኽሪ ሂቡ ዘተግበረ ሰብ እዩ። ዝዓበየ ንሓደ ብሉጽ መራሒ ድማ ዝወሃቦ ምኽሪ ሰሚዑ ኣብ ተግባር ክገብር ከሎ እዩ። በዚ ጥራይ ግን ኣይኮነን ሙሴ ነፊዑ። ብሉጽ መራሒ ዘበሎ ግና ንዕኡ ዝትክኦ ኣፍርዩ ነቶም ህዝቢ ንፉዕ መራሒ፣ ብሉጽ መራሒ እያሱ ዝመስል ሓድጊ ስለ ዝገደፈሎም እዩ። እዚ ጥራይ ዘይኮነ ድማ እቶም ካልኦት በቲ ዘለዎም ተዋህቦ ዕዮ ንኽዓዩ ምስኡ ኮይኖም ዝሰርሑ ዝነበሩ ከም በዓል በሳሌል፣ ኣሮንን ብዙሓት ሰባት ንረክብ ማለት እዩ። ስለዚ ሙሴ ካብቶም ሓደ ኣብነታዊ መራሒ ኣብ ብሉይ ኪዳን ንረኽቦ ማለት እዩ። እዚኣ ዘላሃኒ ናይ ሎማዓንቲ ሓሳብ። ኣብቲ ዝመጽእ ዓውዲ መሪሕነት ክሳዕ ንራኸብ የቐንየለይ። ሓውኹም ኣስመሮም እየ።